ዘርጋሕ ምድሪ ንዓይ ብሂጉ ኣብ ጥዑም ድቃስ ክንፅምዋ ርሂቑ ንቡር ተሳኢኑ ጨርባሕ ብሒ ምቕዳሙ እንታይ ተረኽበይ ትበላ መሬት ኣይድሓንን እነብር የለኹን ንምንባር ዝረጋርግ ምስዘይ ምንባራት ትረግረግ ስሑል ምሳሪ ኣንድ ቤትክን ምስ ተሳህሎ ተወጃቢርክን ነገራቱ ልብኽን በርጊጉ ብመዓቱ ድምፅኽን ሃጢሙ ብጊሓቱ ተረግሮግ ጥያይተይ ዝግታኽን ምስ ዘረቦ ሸበድበድክን ርእየ ፍጹም ዘይብህጎ ብዘይ ሰላም ከዕቦ ምሕፋስ ማእዶ ብዘይ ሰላም ከዕቦ ምልቃም ጋዶ ይሞ እንታይ ተረኽበይ ትበላ መሬት ኣይድሓንን እነብር የለኹን ንምንባር ዝረጋርግ ምስዘይ ምንባር ኣብ ትረግረግ እና ሓዘንካ ምሕዘን እነት ድኽነት ዘመዳ ሕፃን ኣሪፉ ኣብ ኢዳ ዘይተለቅሓቶ ዘይትመልሶ ዕዳ ቤና ኔራ መቓብር ትፍሕሮ ቤና ኔራ ንሬሳ ትጸሮ ቤና ኔራ ክንድሽሕ ቀባሮ ቤና ኔራ ትንኽነኽ ገበታ ቤና ኔራ መላሲት ንብኣታ እንታይ ዘይነበረት ኣብ ቀብሪ ውላዳ በዝ እና ሓዘንካ ምሕዘን በቲ እናትሓበንካ ምሕዘን ሓዘን ዘቢልዎ ሚዘን እዚኣ ነዲ ዝገጠም ኩሉ እያ ፍቕረይ ክገልፀላይ ዝፈትው እንኳ ግጥሚ እያ ፍቕሪ ድያ ኣርእስታ ኣይበለትንን ቃል እተወለይ ከጥብወካ ልበዕኩኽካ ምስ ጎበዝካ ኣደያደይ ክትብል ብዝኸድካ ኼድካ ኣይበለትንን ቃል እተወለይ ከጥብወካ ስመይ ብምስዓቡ ድሕሪ ስምካ ማህፀነይ ከይረግም ብግብርኻ ፍቕሪ ደ ፍቕሪ ንጽህቲ ጸሓይ የደባኑ ኣየደባኑ ሰማይ ይበርቕ ጥረይ ኣብ ዘይብላ ተመስገን ይቐላ ካብ ዘይብላ እንካና ኣመላ ሂባ ኽነሳስ ዝተቐበለት ይመስላ።